Media House. Tigray Media House. Tigray Media House. Also known as TMH. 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 Needs your help now more than ever. They have been a voice and light to the people of Tigray who are currently in the dark. Not only that, TMH has been a beacon of hope for the people of Tigray, especially in times of hopelessness. And also strength in times of weakness. Yet, the enemy has tried every means to silence Tigray Media House from disseminating truth, not only to the people of Tigray, but also to the rest of Ethiopia. Therefore, this is very critical that we as Tagaru, as well as allies, act now and help TMH whatever way we can. If we don't help TMH now, then when? Thank you. Thank you. Thank you. Thank you. طعنا باللي كمي تعلو كبرات تغطاتلتي مدبنا نساعة تدالو زينا انهم سانات انحخاتكم كتكتاتلو بخبري يعدم قدمي غنا اتاك قدم الى زراخموا ملكتا تግራይ ميديا هاوس زسناد وا محبرسب مناسي تغارو بوستن كبابيان كمون نيو انجلاند مخته تيميوم ازينا نمسكن حزي ناب زرزر زيناتات كسغر لوقتو حزب تግራይ تحنجيتو انصار وررتا حيلي زكواش حزلو سراوي تግራይ انصبارقت عاوتات يحفز كمزلو كابه جنبارات زبصحنا حبريتا امراخيتلوم ابزح زوان بعاو سراوي تግራይ استصنبله وجه ابا سمينو معراب ماخلن مبرقن تግራይ قصيللوم ابزوم زكايدو زلو وقعت ون سراويت اثيوبيا بفلاي سراويت ኤርትራ عند حقوقه زسبرلو كسارا يغلبب كمزلو تفليتو بفلاي وقعي سراويت تግራይ كتصاور زي كاله سراويت اثيوبيا دما ጭሩኡ ደጉሉ ምህዳም ልሙድ ፍጻመ ገይርዎ ከምዘሎ ካብ ላዕሎት መሪሕነት እቲ ሰራዊት ይጅመር ካብ ሓራ መሬት ዝበጽሕና ሓበሬታ ከም ዘመላኽተውን ብርክት ዝበሉ ላዕሎት ኣዘዝቲ ሰራዊት ኢትዮጵያ ንሰራዊት ትግራይ ኢዶም ሂቦም ኣለው እቶም ብድልየቶም ኢዶም ካብ ዝሃቡ ኣዘዝቲ ሰራዊት ኢትዮጵያ ልዕሊ ሓለቃ 50 ዝርከብዎም ማዕረግ ከም ዝኾኑ ድማ ተፈሊጡሎም እዞም ኣዘዝቲ ሰራዊት ኢትዮጵያ ዕላምኡ ኣብ ዘይተነጸረን ከምውን ንሓደ ውልቀ ሰብ ስልጣን መርወይ ጻምእ ተባሂሉ ዝኽፈል ህይወት ሰብ የለን ብምባል ኢዶም ከም ዝሃቡ ገሊጾም ኣለው ኣብ ትግራይ ኣጋጢሙ ዘሎ ሰብኣዊ ቅልውላውን ዓመጽ ደቂ ኣንስትዮን ኣብ ዓለምና ተረኣዩ ኣይፈልጥን ክብሉ ዋና ዳይሬክተር ትካል ጥዕና ዓለም ዶክተር ቴድሮስ ኣድሓኖም ተዛሪቦም ስዊዘርላንድ ጄኔቭ ካብ ዝርከብ ቤት ጽሕፈቶም ሰሙናዊ መግለጺ ዝሃቡ ዶክተር ቴድሮስ ኣድሓኖም ኣብ ትግራይ ሰብኣዊ ቅልውላው ካብ እዋን ናብ እዋን ይጋደደሎ ክብሉ ድማ ንዓለም ኣቃሊሖም ኣለው ኣብ ኢትዮጵያ ዝኽፈአ ኩነታት ኣሎ ብፍላይ ኣብ ትግራይ ድማ ዝያዳ ስክፍታ ዝፈጥር ክብሉ ድማ ገሊጾምዎም ህዝቢ ግልጋሎት ሕክምና ዝረኽበሉ ማእኸላት የብሉን ዳርጋ መብዛሕትአን ተዘሪፈንን ዓንየንን ኣለዋ ብሰራዊት ኢትዮጵያን ሰራዊት ኤርትራን ኢሎም ኣብዚ ሕዚ እዋን ብሰንኪ ጥሜት ሰብ ዝሞተሉ ኩነታት እዩ ተፈጢሩ ዘሎ ኣብ ትግራይ ኢሎም ኣለው ዶክተር ቴድሮስ ኣድሓኖም ካብዚ ተወሳኺ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ጥቕዓት ካብ ቁፅፅር ወጻኢ ይኾን ከም ዘሎን ከምዚ ዓይነቱ ተግባር እውን ኣብ ዓለምና ቅድሚ ሕዚ ተራእዩ ኣይፈልጥን ክብሉ ገሊጾም ኣለው ዘረብኦም ተኸታቲልና ንመለስ The situation in Tigray, Ethiopia is, maybe if I use one word, horrific. Very horrific. 4.5 to almost 5 million people need humanitarian aid. 91% need food aid. And many people have started dying actually because of hunger. And severe and acute malnutrition is becoming rampant.
And as Mike said, hundreds of thousands of people have been displaced or expelled from their places. And more than 60,000 fled to Sudan. Rape is rampant. I don't think if that scale was seen anywhere else in the world, actually. Health services destroyed, looted, and majority of them are not functioning. And there is indiscriminate, unprovoked killing. And from this, what you would expect is majority of the people now residing in Tigray, Ethiopia, I don't think even they worry about COVID. زربا دكتور تيدروس أدحانم كيخفف أبا كتما عدشو تركب تكالت عنا تخا بالسراويت إيرترا تزريف اللام سراويت إيرترا نتا تكالت عنا زريف وازلو أبا طلعت حي نبرتا إنا تعذبو يوم تكالت عنا تخا أب عدشوان كبابيان نزركبو لعلي 5 نبرتي قلقالوت بزنبرتي يام بمهانو أم مزرافن معناون تكالات عنا تتأميدو زركب سراويت إيرترا بزي حنكات ناوتان أفاوسان زريف الله اتزقرم قنا سراويت إيرترا نتا تكال أبززر فالوان سراويت إثيوبيا تحابا باراي مخاني إلى ملو نبرتي كتما عدشوم سراويت إيرترا بزيك إدما خونات كابا تقراي كوتزت حساسب متنقاتا حيلو كتيل الله سلسة معلتي أبزي ملوان حبرات أوروبا حاويسو أمريكا تنعزبال متنقاتا عارفان الله بفلاي أبل علي سراويت إيرترا ولاقوا بركز بولو سبات مينيسري قدات وطاي أمريكا أنتوني بلينكن زوتو مغلتي قدما حزي كابزوتو مغلتتات زفلاي بلون تبالو رزناتو قنا حياليو ሚኒስትሪ ጉዳያት ወፃኢ አሜሪካ ቀደም ክብል አብዞጾ መግለጺው መንግስቲ ኢትዮጵያን ኤርትራን ኢሉ ዘውጾ ዝነበረ መግለጺ ኣብዚ ሕዚ እዋን ነዞም ርኩሳት መራሕቲ ብሽሞም ጸዊዕ ምኹናኑ ትዕግስቱ ይጽንቀቅ ከም ዘሎ ዘመላኽት እዩ ዝብሉ ብርክዝ ወልዮም መደምደምታ መግለጺው ዝነበረውን ብሽም ጸሪሑ አብይ አሕመድን ኢሳያስ አፈወርቅን ኣብ ትግራይ ንዝተፈጸመ ገፍዕታት ሓላፍነት ክወስዱ ዘገንዘበ እዩ እዚ ድማ ኣብ ትግራይ ንዝተፈጸመ ዝኾነ ይኹን ግህሰት ሰብኣዊ መሰላት ካብ ተሓታታይነት ከም ዘየምልጡ ሓበሬታ ዝህብ ኮይኑሎ ከም ዝፍለጥ ሓለፍቲ ሕብረት ኣውሮፓ ዝሓለፈ ዓርቢ ኣብ ዘውፅዎ መግለጺ ሰራዊት ኢትዮጵያን ኤርትራን ካብ ምትውጋል ተበጻሕነት ሰብኣዊ ረድኤት ብዕቱብ ይሰርሑ ከም ዘለው ካብ ውድብ ሕቡራት መንግስታት ሓበሬታ በፂሕና ኣሎ ክብሉ ገሊፆም እዮም ንመግለጺ ሕብረት ኣውሮፓ ብምድጋፍ መግለጺ ዘውፀ ሚኒስትሪ ጉዳያት ወፃኢ ኣሜሪካ እውን ናብ ዝተሃሰየ ወገናት ረድኤት ከይበጽሕ ብኽልቲኦም ሓይልታት ዝካየድ ዘሎ ሸርሕታት ከም ዘሻቐሎ ገሊጹ እዩ እዚ ንዓለም ለኸ ሕግጋት ዝጻባእ ተቐባልነት ዘይብሉ ንልዕሊ 5.2 ሚልዮን ህዝቢ ትግራይ ንሓደጋ ዘቃልዕ ብምዃኑ ብህፁፅ ክእረም ኣገንዚቡ እዩ ካብዚ ተወሳኺ ሓይልታት ኣምሓራ ገቢቶምዎ ካብ ዘለዎ መሬት ምዕራብ ትግራይ ብህፁፅ ክወፁ ዘተሓሳሰበ መግለጺ ሚኒስትሪ ጉዳያት ወፃኢ ኣሜሪካ ምውፅኡ ይዝከር ነዚ መግለጺ ዕሽት ዝበለ መንግስቲ ክልል ኣምሓራ ግና ኣዝዩ ዘገርም ደብዳቤ ሎሚ ዕላዊ ገይሩሎ ብዕለት 2 ጉንበት 2013 ቢሮ ምሕደራን ኣጠቓቕማ መሬትን ክልል ኣምሓራ ዕላዊ ዝገበሮ ደብዳቤ ከም ዘመላኽቶ ኣብ ዘለው ምዕራብ ትግራይ ንኢንቨስትመንት ልምዓት ሕርሻ ክወዳደሩ ዝደልዩ ሰብ ሃብቲ ጻውዒት ምቕራቡ ኣዝዩ ኣገሪሙሎም ኣብ ትግራይ ቁጽሪ ካብ መረበቶም ዝዘመዛበሉ ወገናት ይውስኽ ከም ዘሎ ኣብ ውድብ ሕቡራት መንግስታት ኣተሓባባሪ ህፁፅ ሰብኣዊ ሓገዝ ኦቻ ኣፍሊጡሎም ኦቻ ዕላዊ ዝገበሮ ሓበሬታ ከም ዘመላኽቶ ብሰንኪ ኣብ ዝተፈላለዩ ከባቢታት ዝቕፅል ዘሎ ኩናት ቁጽሪ ተመዛበልቲ ይውስኸሎ ኢሉ ካብ ምዕራብ ትግራይ ገበቲ ሓይልታት ኣምሓራ ሕዚ እውን ብዘካየድዎ ዘለው ፅዕንቶ ናብ ከተማ ሽረ እንዳስላሰ ዝውሕዝ ዘሎ ቁጽሪ ወሲኹሎ ኢሉ ብፍላይ ኣብ ዝተፈላለዩ ኣብያተ ትምህርቲ ከተማ ሽረ እንዳስላሰ ዝተዓቐቡ ወገናት ካብ ወርሒ ለካቲት ብዕፅፊ ከም ዝወሰኸ ገሊጹሎም ሓበሬታታት ከም ዘመላኽትዎ ኣብ ከተማ ሽረ እንዳስላሰ ዝተዓቐቡ
ቁጽሪ ልዕሊ ፍርቂ ሚልዮን ከም ዝበጽሐ እዩ ተነጊሩ ዘሎ ብኻሊ መዳይ ኣብ ሰሜን ምዕራብ ማእኸል ምብራቕን ደቡብ ምብራቕን ሕዝውን ብዝቐጸለ ኩናት ብምስጋዕ ናብ ከተማታት ዝውሕዙ ዘለዉ ቁጽሪ ተመዛበልቲ ከም ዝወሰኸ ኦቻ ኣፍሊጡሎ እቲ ዓብዪ ጸገም ግና ቀረብ ሓገዝ ኣብ መብዛሕትአን ከተማታትን ገጠራትን ትግራይ ውስንነት ከም ዘሎ ገሊጹ ሰራዊት ኤርትራ ኣብ ልዕሊ ነበርቲ ግሎም ኻዳ ዝፈጸሞ ኣረሜናዊ ገፍዒ ተቓሊዕሎም መግለጺ ጫፍ ዝነኽአ ሰይጣናዊ ምግባር ምዃኑ ዘመስክር ዘሎ ሰራዊት ኤርትራ እግሩ ወረዳ ግሎም ኻዳ ካብ ዝኣተወላ ጽባሕ ጀሚሩ ከቢድ ግፍዕታት ከም ዝፈጸመ እዩ ካብ ሓደ ቅዱስ ፈታዊ ዓዲ ዝበጽሐና ቪድዮ ከም ዘመላኽቶ ሰራዊት ኤርትራ ኣብ ጣብያ ፍረዳሹም ወረዳ ግሎም ኻዳ ጥራሕ ክሳብ 140 መንበር ገዛውቲ ሰላማውያን ሰባት ኣባሪዑን ኣውዲሙነሎም ነቲ ነበራይ ግልጋሎት ዝህባ ዝነበራ ሓደ ቀዳማይ ብርኪ ቤት ትምህርቲ እውን ሙሉእ ንሙሉእ ከም ዘዕነዋ ተፈሊጡሎ ነዛ ቪድዮ ተኸታተሉ እትሪእዎ ኣለኹም ገዛ ሓድሽ ቀሽ ወልዱ ኮሚኒቲ ይበሃል ወረዳ ጉሎም ኻዳ ቁሸት ሰራሕቲ ጣብያ ፍረዳሽም እትሪእዎ ኣለኹም ገዛ ብሙሉእ ሓንቲ ነገር ተይገደፉ بملو حنت نجرت يقدفو زي ما زم كانت ناي إرترا وتادر سيفيل النهالية بزي ما خنيات مزيوم جزء قاطي دوملو استري ولا هون جزء هذا كتابات كحسي جزائي استري ولا هم بملو حنت نجرت يقدفو بملو يوم قاطي لمو بملو ولا حنتي مثل اللي انت يقدفوا لهم مقاتل مغنياتهم لما زي تفلتها يوم بزي كان من مغنيات سيفيل نهالي او تقزا قاتي لهم ازو فيديو تريق وزل لهم داخ حساي جيدة يبهال كوشات سرحتي طابيا فرداشم وردا قولهم خدا زوبا مفرق باركس كم أبز فيديو تعزب وزلهم منم ناقر يقدفلون بملؤ تجزاء مقاطي لمو حازتهم سبات كابوتهم ديسبلس كوينهم تفلالي صدرهم نفس تفلالي بيسهم بتينهم فقر صدرهم سينهم يركو نايز جزاء بعلوانا تعم مسكي عش حقوس كحساي بال أما براء تقرأي وردا قلم خدا طابيا فرداش وش السرحتي نغاريو أزي همزة تري واللهم قزقوا بمولو يو تغاسيلو أزو تري واللهم قزات غاسيلو نيو قزا ناي تعم تقاي ايو اب مبراق تقراي وردا قولم خادا طابيا فرداشم وش السرحتي نباريو زو تري والله انقزا ملوء نملوء يوم مقاطي لمو من مونا يقدفلون ولا حانت قزا معقويتونا يقدفلون زو تري والله انقزا ناي بيكش حقوس ردا يبهال ኣብ መብራቕ ትግራይ ወረዳ ጉሎም ኻዳ ጣብያ ፍረዳሽም ቁሸ ሰራሕቲ እዚ ከም ትሪእዎ ኣለኹም ብሙሉእ ትገዛኦም ኣቃጺሎም እዮም እዚ ድማ ናይ ኤርትራ ወታደር እዮም ኣቃጺሎምዎ ብሙሉእ ትሪእዎ ኣለኹም ምንም ዋላ ሓንቲ ነገር እውን ሓንቲ መጽለሊት እውን ዘይቀረየቶም ብሙሉእ እዮም ኣቃጺሎምሎም ያው ቀሺ ወዳሲ እዮም አማንም ፖለቲካ ፓርቲውን ኢንቮልቭ ይገብሩን ያው ናይ ኤርትራ ወታደር ቃጢሎም ነው ዋሽንግተን ዲሲ ካብ ዝርከብ ስቱዲዮ ትግራይ ሚዲያ ሃውስ ዕለታዊ ዜና ትከታተሉለኹም ዜናና ይቕጽል መንግስቲ አብይ ሕዋሕት ብጉጅለ ግብረ ራዕዲ በምስያም ኣብ ልዕሊ ህዝቢ ትግራይ ግፍዒ ንምፍጻም ዝወጠኖ ውዲት ኣጠናኺሩ ቀጺሉሎ
ቅንያቱ ሕጋው ዘይኮነ ባይቶ ወከልቲ ህዝቢ ካብ ቤት ምኽሪ ሚኒስተራት ንዝበጽሖ ሕዋሕት ብገብረ ረዓዲ ንምስያም ዘኽእል ውሳነ ሓሳብ ምጽዳቑ ይዝከር ዕላማ ዝኣዋጅ እውን ስቅያት ተጋሩ ንምግዳድ ካብ ዝሓዞ ውዲስ ዝተፈለየ ነገር የብሉን አዲስ አበባ ካብ ዝርከብ ቤት ጽሕፈት ሓፈሻዊ ዓቃቢ ሕጊ ዝስማዕ ዘሎ ወረውን ነዞም ሓሳባት ዘጠናኽር ኮይኑሎም ዋንነት ህዝቢ ትግራይ ዝኾና ትእካል እግሪ ምትካል ትግራይ ትእምት ብሽም ዋንነት ሕዋሕት ንምውራስ ዝተፈላለዩ ተበግሶታት ጀሚሩሎም ሓፈሻዊ ዓቃቢ ሕጊ ፌደራል ትካላት ትእምት ምስ ሕዋሕት ዘለዎን ርክብ ብህፁፅ ተጸኒዑ ክቐርብውን መምርሒ ኣውፂሎም እዚ ድማ ህዝቢ ትግራይ ኣድኪኻን ኣጥሚኻን ሰንሰን ክብል ክልቲኦም መራሕቲ ዝወጠንዎ ሸርሒ ክብል ድማ ተገሊጽሎም ኣብ ትግራይ ዘጋጠመ ሰብኣዊ ቅልውላው ዓለም ከይፈልጦ መንግስቲ ኣብይ ዓፋናይ ተግባሩ የሰጉመሎ ክብሉ ኣብ ኢትዮጵያ አምባሳደር እንግሊዝ ገሊጾም አምባሳደር አሊስተር ማክፒል ኣብ ትዊተር ገጾም ከም ዘስፈርዎ ኣብ ኢትዮጵያ መሰል ምጽብጻብ ጋዜጠኛታት ተደሪቱ ክብሉ ገሊጾም ካብዚ ተወሳኺ ኣብተን ዝተቐመጣ ሚድያታት ከይተረፈ ጋዜጠኛታት ንኸብዶም ክብሉ ብጽዕንቶ ከም ዝሰርሑ ንጹር መጽናዕቲ ኣሎ ኢሎም ኣለዉ ብፍላይ ጋዜጠኛታት ናብ ትግራይ ከይዶም ከይጽብጽቡ ፍቓድ ክሳብ ምኽልኻል ስጉምቲ ከም ዝኸደውን ዝገለጹ አምባሳደር አሊስተር ማክፒል እዚ ድማ ኣብ ትግራይ ዝተፈጸመ ግፍዒ ዓለም ከይፈልጦ ካብ ምድላይ ይብገስ ኢሎም እዚ ድማ መንግስቲ ኣብይ ብቕልጡፍ ክዕሪ ይግባእ ክብሉ ድማ ኣገንዚቦም ኣለዉ ድሕርዛ ሓጻር ስፖርት ክንራኸብ ኢና ምሳናት ድምፂ ህዝቢ ዝኾነት ሚድያኹም ትግራይ ሚድያ ሃውስ ብዘይነጽፍ ደገፍኩም ጠጢዓ እንሆ ህዝቢ ትግራይ የካይዶ ብዘሎ መኸተ አንጻር ወረርቲ ልዑል እጃማና በርከተት ትርከብ ኣብ ኩነታትን ሓልዋትን ተጋሩ ብፍላይ ድማ ኣብ ትግራይ ንዝተወልዐ ኹናት ስዒቡ ኣብ ጸልማት ክኸውን ዝተፈረዶ ህዝቢ ትግራይ ብርሃን ዝኾነት ሚድያኹም ትግራይ ሚድያ ሃውስ ካብ ሳተላይት እውን ክትወርድ ሽርሕታት ቀጺሎም ኣለዉ ብምዃኑ ትግራይ ሚድያ ሃውስ ካብ ሳተላይት ከይትወርድ ብቴክኖሎጂን ፋይናንስን ጎልቢታ ድምፂ ንዝተነፍጉ ድምፂ ኾይና ዝያዳ ስራሕቲ ግፍዓውያን ብትረት ክትቃለስ ሕዝውን ዝያዳ ደገፍኩም ትጠልብ በፂሕናሉ ዘለና ደረጃ ብሳላ ዘይተኸለፈ ህዝባዊ ደገፍኩም እዩሞ ኩልኹም ስድራ ትግራይ ሚድያ ሃውስ ዝኾንኩም ዝዓቐምኹም ክትድግፉውን ብኽብሪ ንዕድም ትግራይ ሚድያ ሃውስ TMH ካብ ትግራይ ሚድያ ሃውስ ከይረሓቕና ሓደ ሓበሬታ ኣለና ኣብ ኣሜሪካ ግዝኣት ኮሎራዶ ዴንቨር ዝርከቡ ማሕበረሰብ ተጋሩ ትግራይ ሚድያ ሃውስ ንምጥንኻር መደብ መተኣኻኸቢ እቶት ከሳልጡ እዮም መደብ መተኣኻኸቢ እቶት ትግራይ ሚድያ ሃውስ ማሕበረሰብ ተጋሩ ግዝኣት ኮሎራዶ ዴንቨር ብምዝጋብን ብዙምን ከሳልጡ እዮም بمسارات زي قدام 22 مي اب ماخل كوميونيتي تግራይ ሰንበት 23 مي ድማ بزوم ابز ሳለት زي مدب كلخاتكم تغارو كتساتفو ጻውዒት ቀሪብሎም ابز حز እዋን ትግራይ ሚድያ ሃውስ ንምጥንኻር ዝዓለመ መድረኽ መተኣኻኸቢ እቶት ብደረጃ ዓለም ተጠናኺሩ ቀፂሉሎም ሓርነትና ብደምና ልሳና ብገንዘብና ብዝብል መሪ ሓሳብ TMH ንምጥንኻር ዘይተሓለለ ጻዕሪ ደገፍን ንግዝገበርኩም ኩልኹም ማኔጅመንትን ሰራሕተኛታትን ትግራይ ሚድያ ሃውስውን ልዑል ምስጋና ኣለዎም ደገፍኩም ይቐጽል መንግስቲ ኣብይ ፈነወ ዝተፈላለዩ ማሕበራዊ ሚድያታት ምዕፋን ጀሚሩሎም ኣብ ኢትዮጵያ ግልጋሎት ከይህቡ ብትካል ድሕንነት ኣብይ ተዓፊኖም ዝነበሩ ንፌስቡክ ሓዊሱ ዋትስኣፕን ኢንስታግራምን እዩ ካብ ዝተፈላለዩ ኩባንያታት ብዝበጽሐ ጸቕጥ እውን ካብ ሰንበት ምሸት ጀሚሩ ተቋሪጹ ዝነበረ ግልጋሎት እዞም ማሕበራዊ ሚድያታት ብውስን መልክዑ ጀሚሩሎም እቲ ግልጋሎት ጀሚሩ ዘሎ ብVPN ዝተባሃለ መተግበሪ ኔትወርክ ከም ዝኾነን ነዚ ዝከታተል ኔት ብሎክ ዝተባሃለ ትካል ገሊጹሎም
ኣብዚ ሕዚ እዋን ኣብ መላእቲ ሃገር ብዘይካ መተግበሪ VPN ግልጋሎት ፌስቡክ ዋትስኣፕን ኢንስታግራምን ምርካብ ድማ ኣይተኸኣለን ተባሂሉ ኣብ ምዕራብ ኦሮሚያ 5 ኣመራርሓ ብልጽግና ፓርቲ ተቐቲሎም ሰበስልጣን እቲ ከባቢ ከም ዝገለጽዎ እቲ መቕተልቲ ተፈጺሙ ዘሎ ኣብ ምዕራብ ኦሮሚያ ካብ ወረዳ ቆንደላ ናብ መንዲ ኣብ ዝጓዓዘሉ እዋን እዩ ካብቶም ዝተቐተሉ ኣመራርሓ ሓላፍ ነበር ጸጥታ ዞባ ዋቅጋሪ ቀጀላ ይርከብዎም ነቲ መቕተልቲ ፈጺሞ ዘሎ ንባዕሉ ሰራዊት ሓርነት ኦሮሞ ኢሉ ዝጽውዕ ዕጡቅ ጉጅለ ከም ዝኾነ ድማ ተፈሊጡሎም እቲ ዕጡቅ ጉጅለ ቅንያቱ ካብዚ ከባቢ 3 ቻይናውያን ሰራሕተኛታት ዕደና ጨዊው ከም ዝወሰደ ይፍለጥ መረዳእታ ከም ዝሕብርዎ ኣብ ክልል ኦሮሚያ ጥራሕ ኣብቶም ዝሓለፉ 6 ወርሕ 18 ላዕሎት ኣመራርሓ ብልጽግና ፓርቲ ከም ዝተቐተሉ ተፈሊጡሎም ናይዚ ዕለት ዜናታትና ድማ በዚ ፈጺምና እንትንሰናበተኩም ግና ሓንቲ ምቅርቲ ቪድዮ ብምዕዳም እዩ እዛ ቪድዮ ካብ ኣውስትራልያ ፐርዝ በፂሓትና ኣላ ማሕበረሰብ ተጋሩ ተቐማጦ ፐርዝ ኣብ ትግራይ ኣብ ልዕሊ ህዝቢ ትግራይ ዝፍጸም ዘሎ ምጽናት ዓሌት ካልኦት ማሕበረሰብ ክግንዘብዎ ንምግባር ዝዓለመን ንኻልኦት ዓብዪ ተመክሮን ኣብነትን ዝኾን ኤግዚቢሽን ኣካይዶም ኣለዉ እቲ ኤግዚቢሽን ዝሓለፈ ቀዳም ኣብ ፐርዝ ታውን ሆል እዩ ተኻይዱ እታ ቪድዮ ክትከታተሉ እናዓደምኩ ኣነ ብዚ ክፍለየኩም ምሳና ጸኒሕኩም ንምክታልኩም ድማ ኣዝና ነመስግን ሰናይ መዓልቲ For many Ethiopians, the name Tigray evinces a dazzling history that goes as far back as the time of King Solomon and Queen Sheba. For others, it is a place of the devout and religious. Yet for many others, it evokes memories of the unmatched bravery and sacrifice paid to defend the country's freedom and independence. Truly, Tigray is the alpha and omega of Ethiopia's ancient and remarkable history. In early November, Abiy said that Tigrayans had attacked a national military base. He responded by sending troops to the region, which is governed by the Tigray People's Liberation Front. Ethiopia is facing mounting pressure to end a months-long deadly conflict in the northern Tigray region. Thousands of people have been killed and millions have been forced to flee since fighting erupted in November. More than 50,000 people have been killed in the months of fighting. This is about erasing Tigray and the Tigrayan identity and the Tigrayan bloodline, which is one of the hallmarks of genocide. According to Save the Children, almost 5,000 children are separated from their parents by conflict in Tigray. Earlier this week, Ethiopia's leader acknowledged that some possible war crimes had been reported amid allegations of ethnic cleansing and sexual violence. It has been estimated that 10,000 women in Tigray have been raped, the targeting of women because they are Tigrayan. The rapists have talked of Amharanizing the women and purifying their blood. The use of rape as a weapon of war is always abhorrent and heinous, but for soldiers to claim to be purifying or cleansing women by raping them makes this violence look genocidal. There are disturbing reports of individuals allegedly forced to rape members of their own family under threats of imminent violence. Ethiopian federal forces and their allies, including Eritrean soldiers, have been accused of using aid as a weapon of war in Tigray. Aid agencies were blocked from delivering humanitarian aid by the government for 4 months to nearly 3 million people still on the brink of starvation. According to MSF, only 13% of 106 health facilities are functioning at normal capacity. The majority have been looted, vandalized and captured by soldiers. But overall, we saw health posts, health centers and hospitals being damaged, looted, vandalized over the past 4 months. So this is absolutely unacceptable. Tigray used to have one of the most well-functioning and best healthcare systems prior to this conflict. Today what we can see is that it's massively disrupted. It's basically been destroyed, and in many instances it was done in a very targeted and methodical fashion. After months of darkness, slowly a horrifying picture is beginning to emerge
of the bloody events that have occurred there over the past 5 months. Including extrajudicial executions by Ethiopian government forces and their allies. And this is absolutely an incident which would require further investigation, because what we are seeing here in the video could amount to war crimes. As you know, forces from Eritrea that are there, and we have forces from an adjoining region, Amara, that are there. They need to come out. And a force that will not abuse the human rights of the people of Tigray or commit acts of ethnic cleansing, which we've seen in western Tigray, that has to stop. The situation in Tigray today is unacceptable and has to change.